ኣኽብሮታዊ ሰላምታና ይብፃሕኩም ምስ መስትያት ቤትና ዘለኹም ክቡራት ተኸታተልትና ከመይ ተምሲኡ ሎሚ ሓሙስ 24 ሰነ 2021 እዩ ትሕዝቶ መደብና ኣፀፊፍና ናባኹም ቀሪብና ኣለና ከም ወትሩ ምክትታልኩም ኣይፈለየና እናበልና ምሳና ክትሓብሩ ንዕድመኩም ትማሊ ኣብ ትግራይ ከባቢ ሳምረ ስራሓት ሕቡራት መንግስትታት ኣሜሪካ ዝኾነት C-130 ዝዓይነታ ወተሃደራዊት ነፋሪት ኢትዮጵያ ብሓይልታት ምክልኻል ትግራይ ተወቂዓ ከም ዝወደቐት ገለ ማዕከናት ዜና ክገልጻ ጸኒሐን ነይረን ሎሚ ኣማስያኡ ኸዓ ሰራዊት ምክልኻል ኢትዮጵያ ምውዳቕ ናይታ ወተሃደራዊት ነፋሪት ሓቂ ከም ዝኾነ ንቢቢሲ ብምርግጋጽ መንቀሊ ናይቲ ፍጻሚ ግን ቴክኒካዊ ጸገም እዩ ክብል ክሒዱ እታ ወተሃደራዊት ናይ መጓዓዝያ ነፋሪት ትማሊ ኣብ ትግራይ ከባቢ ሳምረ ፍሉይ ስሙ ዓዲ ቃዕላ ኣብ ዝበሃል ከባቢ ከም ዝወደቐት ጸብጻባት ሓቢሮም መራሕቲ ሕወሓት ግን እታ ወተሃደራዊት ነፋሪት ብጉጅለ ጸረ ነፈርቲ ሓይልታት ምክልኻል ትግራይ ተሃሪማ ከም ዝወደቐት ገሊፆም እታ ስርሒት ኣሜሪካ ዝኾነት ወተሃደራዊት ነፋሪት ወዲቓ ክትቃጸል ዘርኢ ተንቀሳቓሲ ምስሊ ድማ ሎሚ ኣብ ማሕበራዊ መራኸቢታት ክዘዋወር ውዒሉ ኣሎ ነዚ ጉዳይ ኣመልኪታ ቢቢሲ ዝሓተተቶ ሓላፊ ህዝባዊ ርክባት ሰራዊት ምክልኻል ኢትዮጵያ ኮነሬል ጌትነት ኣደነ ምውዳቕ እታ ወተሃደራዊት ነፋሪት ሓቂ ከም ዝኾነ ንቢቢሲ ኣረጋጊጹ እንተኾነ እታ ነፋሪት ብሓይልታት ትግራይ ኣይኮነትን ተወቂዓ ኢሉ ንሱ ወሲኹ ሓቂ እዩ ዝወደቐት ነፋሪት ኣላትና ንሳ ድማ ስርሒት ኣሜሪካ ምዃና ጥራሕ ዘይኮነስ ዘገልገለት እውን ስለ ዝነበረት መጠንቀቕታ ኣርእያ ብቴክኒካዊ ጸገምያ ወዲቓ እዚ ምናልባት ኣብ ትግራይ ስለ ዘጋጠመ ፍሉይ ሽም ስለ ዝወሃቡ እዩ እምበር ኣብ ዝኾነ ይኹን ሃገር ብቴክኒካዊ ጸገም ነፈርቲ ክወድቃ ንቡር እዩ ዘመናዊ ዝበሃላ ነፈርቲ እውን ይወድቃ የን ሃገርና ድማ እዚ ኣተኣናጊዳ እያ መንነት ኣብታ ነፋሪት ዝነበሩ ሰባትን ዝርዝር ጉዳያትን ምእንቲ ስድራ ቤት ግዳያት ተባሂሉ ወግዓዊ ከም ዘይግበሩ ድማ ሓቢሩ ኣብታ ነፋሪት ዝበፅሐ ጉድኣት ፅዒንዎ ዝነበረ እንታይ እዩ ዝብል ኣብ ቀጻሊ ክንዛረብ ኢና መጠን ዝሓዞ ሰብ ኣብራሪ እታ ነፋሪትን ዝብሉ ነገራት ከም መንግስቲ ስለ ንሓስብ ንስድራ ክንጭነቕ ይግባእ ብዙሕ ነገራት ኣብ ግምት ብምእታው እዩ ዝንገር ስለዚ ብፍሉይ ዝርዝር ሓበሬታ ኣብ ቀጻሊ ተማኺርና ክንህብ ኢና ምውዳቕ እታ ነፋሪት ግን ሓቂ እዩ ኢሉ ሓይልታት ምክልኻል ትግራይ ካብ ዝሓለፈ 18 ሰነ 2021 ጀሚሮም ብወፍሪ ኣሉላ ኣባ ነጋ ዝፍለጥ ኣብ ልዕሊ ሰራዊት ኢትዮጵያ መጥቃዕትታት ይፍፅሙ ከም ዘለውን ኣብ ልዕሊ ሰራዊት ኢትዮጵያ ዓወታት የመዝግቡ ከም ዘለውን ይገልፁ እቲ ኣባል መሪሕነት ምክልኻል ሰራዊት ኢትዮጵያ ብወገኑ ሕወሓት ኣብ ቀይድን ምውዓል ኣብ ዝቐነ ስርሒታት ይካየድ ከም ዘሎ እቲ ብወገን ሓይልታት ምክልኻል ትግራይ ዝበሃል ዘሎ ግን ሓሶት ምዃኑ ይዛረብ ንሓላፊ ህዝባዊ ርክባት ሰራዊት ምክልኻል ኢትዮጵያ ኮነሬል ጌትነት ኣደነ ብዛዕባ እቲ ኣብ ማሕበራዊ መራኸቢታት ዝተዘርግሐ ምምራኽ ወተሃደራት ዝገልፁ ጸብጻባት ኣመልኪቱ ኣብ ዝሃቦ ምላሽ እቶም ምሩኻት ዝተባህሉ ኣባላት ሰራዊት ኣይኮኑን ክብል ዓይኑ ጨው ሓፂቡ ኣይፈልጦምን ኢሉ ክሒድዎም እቲ ኣብ ትግራይ ኣብ ዝሓለፈ ወርሒ ሕዳር ዝተወልዐ ኩናት ዋላ እኳ መንግስቲ ኣብ ውሽጢ ሒደት ሰሙናት ከም ዝተዛዘመ እንተገለፀ እቲ ኩናት ግን ሻምናይ ወርሒ ኣቕፂሩ ከም ዘሎ ጸብጻባት ይሕብሩ እቲ ኩናት ካብ ዝጅመር ኣትሒዙ ብኣሽሓት ዝቝፀሩ ሰላማውያን ሰባት ከም ዝተቐተሉን ሚልዮናት ካብ መንበሪኦም ከም ዝተመዛበሉን ጸብጻባት ይሕብሩ ብኣማኢት ኣሽሓት ዝቝፀሩ ድማ ንሓደጋ ጥሜት ተቓሊዖም ከም ዘለዉ ውድብ ሕቡራት ሃገራት ኣፍሊጡ ኣሎ እዚ ከምዚ ኢሉ እንከሎ ሰራዊት ኢትዮጵያ ኣብ ክልል ትግራይ ካብ መቐለ 25 ኪሎ ሜትር ርሒቓ ኣብ እትርከብ ከተማ ተጎጋ ኣብ ዕዳጋ ኣብ ልዕሊ ንጹሃት ዘነጻጸረ መጥቃዕቲ ኣየር ፈጺሙ ዝብል ክሲ ነጺግዎ ኣሎ በቲ መጥቃዕቲ ሰላማውያን ሰባት ተቐቲሎም ንዝብል ጸብጻብ ድማ ኣይተቐበሎን ሓላፊ ህዝባዊ ርክባት ሰራዊት ኢትዮጵያ ኮነሬል ጌትነት ኣዳነ ሎሚ ንጋዜጠኛታት ኣብ ዝሃቦ መግለፂ እቲ መጥቃዕቲ ኣብ ልዕሊ መዓልቲ ሰማእታት ዘኽብሩ ዝነበሩ ዓመፅቲ ዝበሎም ዕጡቓት ሓይልታት ዕላማ ዝገበረ ጥራይ ከም ዝነበረ ተዛሪቡ ንዓይኒ መሰኻኽር ንቢቢሲ ከም ዝበልዎ ግና በቲ ኣብ መዓልቲ ዕዳጋ ዝተፈፀመ መጥቃዕቲ ብዙሓት ሰላማውያን ሰባት ተቐቲሎምን ቆሲሎምን እዮም በቲ መጥቃዕቲ ነፋሪት ዝሞቱ ሰባት ቁፅሮም ብውሕዱ ስሳ ከም ዝኸውን ዝተጎድኡ ድማ ልዕሊ 40 ሰባት ከም ዝኾኑ ሓደ ኣብ ቤት ፅሕፈት ጥዕና ትግራይ ዝሰርሕ ሓላፊ ትማሊ ንቢቢሲ ተዛሪቡ ነይሩ ነበርቲ ግን እቲ ብዝሒ መወቲ ካብዚ ንላዕሊ ከም ዝኾነ እዮም ዝኣምኑ ዓለምለኸ ቀይሕ መስቀል በቲ መጥቃዕቲ ንዝተጎድኡ ሰባት ናብ ሕክምና ከም ዘጓዓዓዘ ሓቢሩ ኣሎ
አቶ ገብረ እግዚአብሔር ስተባህሉ ነባሪ እተኸተማ ናብቲ ኸባቢ ከቢድ ብረት ይትኮስ ብምህላው ህዝቢ ብፍርስራስ ህንፃታት ዝተፀቓቐጡ ግዳያትን ሬሳን ንምውፃእ ከም ዝተፀገመን ትማሊ ሓቢሮም ነይሮም። ንሶም ወሲኾም ንህፁፅ ሕክምና ብናይ ወልቆም ሚኒባስ 15 ግዳያት ሒዞም ናብ ከተማ መቐለ ከም ርሑ ኣብ ዝፈተኑሉ ኣብ መንገዲ ብኣባላት ሰራዊት ኢትዮጵያ ከም ዝተኸልከሉን ግዳያት ሒዞም ናብ ተጎጋ ክምለሱ ከም ዝተገደዱን ተዛሪቦም። ካብቶም ዝፀዓንዎም 15 ሰባት እቶም 5 ሰባት ሰኣን ሕክምና ከም ዝሞቱ ዝገለፁ እቶም ነባሪ በቲ ደብዳብ ብሓፈሻ እስታ 80 ሰባት ከም ዝሞቱን ልዕሊ 200 ሰባት ድማ ከም ዝቆሰሉን ተዛሪቦም። ሓደ ካብ ሓለፍቲ ቤት ፅሕፈት ጥዕና ትግራይ እቲ ቤት ፅሕፈት ካብ ትማሊ ጀሚሩ ንህፁፅ ሓገዝ ኣምቡላንሳትን ሰብ ሞያን ንምልኣኽ ተደጋጋሚ ፈተነ እኳ እንተገበረ ኣባላት ሰራዊት ኢትዮጵያ ኣይተሓልፉን ኢኹም ከም ዝበልዎምን ከም ዝኸልእዎምን እተን ኣምቡላንሳን ድማ መጥቃዕቲ ከም ዝተፈፀመንን ንቢቢሲ ኣረጋጊፆም። ሰራዊት ምክልኻል ኢትዮጵያ ግን ነዚ ተግባራት ነፂግዎ ኣሎ። ሓላፊ ህዝባዊ ርክባት ሰራዊት ኢትዮጵያ ኮነሬል ጌትነት ኣዳነ በቲ ደብዳብ ዝተጎድኡ ወገናት ናብ ሕክምና ከይመፁ ኣብ መንገዲ ይኽልከሉ ኣለዉ ንዝብል ክሲ ሓሶት እዩ ኢልዎ። እቲ ናይ ሰራዊት መራሒ ንሕወሓት ንምሓዝ ደብዳብ ኣየር ሓዊሱ ዝተፈላለየ ስርሒት ከም ዘካየደ ብምግላፅ ነቲ ኣብ ተጎጋ ዝተፈፀመ ደብዳብ ኣየር ግን ከምዘይወዓሎ እቲ ሓላፊ ንቢቢሲ ገሊፁ። ደብዳብ ኣየር ኣብ ዕዳጋ ከመይ ኢሉ ክኸውን ይኽእል? ሰራዊት ምክልኻል ሃገር ኣይውዕሎን እዩ፣ ዕላምኡ ክፍፅም ዝኽእል ሰራዊት እዩ ዘለና ኢሉ። ኮነሬል ጌትነት ኣብዚ ሰሙን ብዝተኻየደ ተኸታታሊ ውግኣት ሓይልታት ምክልኻል ትግራይ ወሰንቲ ከተማታት ከም ዝሓዘ ምግላፁ ድማ ሕሶት እዩ ኢልዎ። ንሱ ወሲኹ ሕወሓት ሕሶት ኣብ ምንዛሕ ተፀሚዱ ዝርከብ ብምባል እዚ ድማ ኣብ ማሕበረሰብ ዓለም ሓያል ምዃኑ ንምርኣይን ምስ መንግስቲ ናብ ዘተ ንክመፅእ ዝገብሮ ፃዕሪ ምዃኑ ተዛሪቡ። ይኹን እምበር በዚ መንግስቲ ኢትዮጵያ ኣብ ማእከል ዕዳጋ ኣብ ልዕሊ ሰላማዊ ህዝቢ ዝፈፀሞ ደብዳብ ነፈርቲ ትማሊ ሕብረት ኣውሮጳ ሎሚ ድማ መንግስቲ ኣሜሪካ ብትሪ ኮኒኖም ኣለዉ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ከፉቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ